ተስፋ ከይትቖርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቖሪጽካ ግን ወዲእኻ ኣለኻ። ኣርባዕተ ነጥቢ። ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል እዩ። ብዘይ ማይ ንተወሰነ መዓልታት ክጸንሕ ይኽእል እዩ። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን እዩ። ዝኾነ ሰብ ነብሰ ቅትለት ድገብር፣ ሱሳይድ ድገብር ብተስፋ ምቑራጽ እዩ። እዚ ስለ ዘንበብካዮ ኢኻ፣ ኣንቢብካ ኢኻ ትብለና ዘለኻ ከይትብሉ መታን ፕሩፍ ክኾነኩም ቁምጥ ቁምጥ ኣቢለ ናተይ ባክግራውንድ ንእሽተይ ክበኩም እየ። ኣነ ንሊብያ 2017 እየ ኣትየ፣ ወርሒ 5። ዓመትን 6 ወርሕን ኣብኡ ከምቲ ኩሉ ሰብ ከርተት ዝበሎ ከርተት ኢለ። ባሕሪ ሰለጠንን ኲናት ኮይኑ ዓቕለይ ምስ ጸበበኒ ምስ ሸውዓተ ርእሰይ ናብ ቱኒዝያ ዝበሃል ጎረቤት ሃገር ሊብያ ማለት እዩ ኣፍሪቃ ስግረ ዶብ ብእግርና ከይድና። ቱኒዝያ ኣትየ እውን ኣብኡ ከርተት ኢለ ጠምየ ተደርብየ ወዲቐ። ካብ ቱኒዝያ ከኣ ንኤውሮጳ መእተዊ መንገዲ ክረክብ ኣይከኣልኩን። ዓቕለይ ጸቢብኒ። ብሓሶት መርዓ ፈቲነ ኣይኮነ፣ ብባሕሪ ፈቲነ ኣይኮነ። ሓንቲ ኣማራጺ ነበረትኒ፣ ናብ ሊብያ ምምላስ እያ። ካልኣይ ግዜ ናብ ሊብያ ተመሊሰ። ሰብ ካብ ሲኦል ናብ ሲኦል ኣይምለስን እዩ። ንምንታይ ተልኩምኒ ግን በቃ ተስፋ፣ እቲ ዝደልዮ ክበጽሖ እየ፣ ዝደልዮ ክገብር እየ ዝብል ተስፋን ሓይልን ስለ ዝነበረኒ። ክልተ ግዜ ባሕሪ ፈቲነ ተመሊሰ። ብጣዕሚ ዘፍቅሮም ዝፈትዎም ኣዕሩኽተይ ድማ ኣብ ባሕሪ ተሪፎም። ኣነ ዕድል ገይረ ኣብ 2020 ወርሒ 8 ዕለት 1 ማለት እዩ ንጥልያን ኣትየ። ተስፋ ከይትቖርጹ። ገና እውን ሕጂ ብተስፋ እየ ዝኸይድ ዘለኹ። ዝኾነ ይኹን ሰብ ብተስፋ እዩ ዝኸይድ ዘሎ። በቃ ንዓይ እመኑኒ።